ربعي تسنبتنا يصوم 4 تاي تبهل لا ما تصعقوا እግዚአብሔር አምላክ በዛ ዓለት እዚያ እንታይ ይገሩ ፈዊሱ እግዚአብሔር አምላክ ንዱያትን ሕማትን ዝፈወሰላ ቦታ እንታይ ትበሃል ቤተ ሳይዳ ሳብ ሕጂ ዘለኹም ነዚያ ቪዲዮ ላይክ ብምግባር ካልኦት ዋትና ክሳተፉ ድማ ሼር ንበለሎ በዛ ዓለት እዚያ እግዚአብሔር አምላክ ንዱያትን ሕማትን ዝፈወሰላ ሰሙን እያ بفلي زبالة دما نت 38 عامت حاميم زنبر سباي كتحولو تدلي خايلو كم زحاتتو نري እግዚአብሔር አምላክ السباي زي كحوي كم زدليه زي فلت ويدما اي فلت ان ማለት አይኮነ እንታይ ዳ بزي فقادنا ولا حنت خገብር ስለ ዘይደልዩ ከምቲ ኣብ ኣፍ ደገ ኮይነ ቋሕቋሕ ብላሉ ዝብሎ بزي فقادنا ኣብ ልብና ከኣቱ ስለ ዘይደልዩ እዛ ሰሙን እዚያ ንሕማትን ዱያትን እንበጽሐላ ሰሙን ጥራይ አይኮነት እንታይዳ አፍ ደገ ልብና ከፊትና እግዚአብሔር አምላክ ኣብ ህይወትና ኣትዩ ንኽሰርሕ ፍቃድ እንህበሉ ሰሙን ያሞ ነዚ ክንገብር እግዚአብሔር አምላክ ይحግዘና